ሰላም፣ ከመይ ትኾኑ ዝኸበርኩም ተኸታተልቲ ኤርትርያን ሚድያ ኔትወርክ? ነዚ ሰዓት እዚ ዘዳለናዮ ዜና እንሆ። ብቀዳምነት ኣርእስተ ዜና። ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ መምርሒ ኣውፂኡ። ኣብ ዞባ ሰሜናዊ ቀይሕ ባሕሪ ዝርከብ ሃገራዊ ሕሩም ሕዛእቲ ኣብ ጽቡቕ ኩነታት ከም ዝርከብ ተገምጊሙ። ኣብ ሕቡራት መንግስታት ኣሜሪካ ስልጠና ካድራት መንእሰያት ህግደፍ ተኻይዱ። ሓያሎ ሃገራት ለብዒ ኮሮና ቫይረስ ንምክልኻል ናብ ብሪጣንያ ዘካይድኦ በረራታት ወንዚፈንኦም። ኣሜሪካ ብኮቪድ-19 ንዝተሃስየ ማሕበረ ቁጠባዊ መዳያት ዝውዕል ኣስታት 900 ቢልዮን ዶላር ክትስልዕ ወሲና። መንግስቲ ጃፓን ንዓመተ 2021 ኣስታት 68 ቢልዮን ዶላር ንምክልኻል ሰሊዑ። መምርሒ ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ። መንግስቲ ኤርትራ ንሓደገኛነት ለበዳ ኮሮና ቫይረስን ከቢድ ሳዕቤናቱን ብምግንዛብ፣ እዋናውያን መምርሕታትን ቅጥዕታትን በብእዋኑ ከውፅእን ከተግብርን ጸኒሑ ኣሎ። እንተኾነ፣ ኣብ ዝሓለፈ ግዜ ለበዳ ኮሮና ቫይረስ ብሰላሕታ ናብ ኩለን ዞባታት ሃገርና፣ እንተላይ ገለ ገጠራት ክልሕምን ዝኾነ ናይ ጉዕዞ ታሪኽ ንዘይብሎም ዜጋታት ክለክፍን ጀሚሩ ኣሎ። እዚ ተርእዮ እዚ ኣዝዩ ኣሻቓልን ሓደገኛን እዩ። ብውሑድ ቁጽሪ ጀሚሩ ዘሎ ሓድሽ ለበዳ ኮሮና ቫይረስ ንናይ መስፍሕፋሕ ባህሪኡ ዝቖጺ ቅጽበታውን ኣድማዕን ናይ ምቁጽጻር ስጉምቲ እንተዘይተወሲዱሉ፣ ኣብ ሓጺር ግዜ ናብ መልከፍቲ ኣሽሓት ሰባት ስለ ዝዓርግ፣ ከምዚ ስለ ዝኾነ ድማ ምስፍሕፋሕ ቀለቤት ናይቲ ለበዳ ብቕጽበት ንምብታኽን ድሕነት ዜጋታትን ሃገርን ንምውሓስን ዕቱብን ተሪርን ስጉምቲ ምውሳድ ኣማራጺ የብሉን። በዚ መሰረት፣ ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ እዚ ዝስዕብ ሓድሽ መምርሒ የውፅእ ኣሎ። ሓደ፣ ምንቅስቓስ ዜጋታት ብዘይካቶም ክውንዘፉ ዘይክእሉን ብዝምልከቶ ኣካል ዝተፈቕዱን ልምዓታዊ፣ ኣገልግሎታውን ድሕነታዊ ንጥፈታት ኣብ መላእ ሃገር ድሩት ይኸውን። ክልተ፣ ኣብ መላእ ሃገር ካብ ሓደ ዓዲ ከተማ ናብ ካልእ ዓዲ ከተማ ምንቅስቓስ ሰባት ክልኩል እዩ። ምንቅስቓስ ናይ ውልቂ ንኣሽቱ መኻይንን ካልኦት ናይ ሰብ መጓዓዚ ተሽከርከርትን ብዘይካ ብፍሉይ ፍቓድ ደው ይብል። ናይ ጽዕነት መኻይን ግን ንጽዕነት ጥራይ ስራሐን ክቕጽላ እየን። ኣርባዕተ፣ ብዘይካ ምስ መዓልታዊ መነባብሮ ህዝቢ እተኣሳሰረ ኩሉ ንግዳዊ ትካላት ተዓጽዩ ክጸንሕ እዩ። እዞም ትካላት እዚኣቶም እውን ክሳብ ሰዓት 8 ምሸት ጥራይ ኣገልግሎት ይህቡ። ሓሙሽተ፣ ቀንዲ ኣፍረይትን ወሃብቲ ኣገልግሎትን ትካላት ከም ትካላት ምስናዕ፣ ሕርሻ፣ ሕርሻዊ ምስራሕ፣ ህንጻ ወዘተ ስርሖም ክቕጽሉ እዮም። ሽዱሽተ፣ ኣብ ገጠር ኣብ ማሕረስን ምርባሕ ጥሪትን ካልእ ኣገዳሲ ልምዓታዊ ስራሕ ንዝተዋፈሩ ዜጋታት ስርሖም ክቕጽሉ እዮም። ሸውዓተ፣ ኩሉ ትካላት መንግስቲ ካብ ኣገዳስን ክውንዘፍ ዘይክእልን ልምዓታዊ፣ ኣገልግሎታውን ድሕነታውን መደባት ወጻኢ ዝውቱር ስርሑን ዝህቦ ካልእ ኣገልግሎታትን ደው ከብል እዩ። ሸሞንተ፣ ግድነታዊ ማሕበራዊ ኣጋጣሚታት ከም ቀብሪ፣ ሓዘን ብኣዝዩ ውሑድ ቁጽሪ ካብ 10 ብዘይበዝሑ ሰባት ጥራይ ይፍጸም። ክውንዘፉ ዝኽእሉ ካልኦት ኩሎም ማሕበራዊ ኣጋጣሚታት ንኻልእ እዋን ክመሓላለፉ የድሊ። ትሽዓተ፣ ኣብ ኩሉ ዝፍቀድ ስራሕን ምንቅስቓስን እቲ ዝግባእ ምፍንታት፣ ጽሬት፣ ምምካን መሳርሕታት፣ መሸፈኒ ኣፍን ኣፍንጫን ካልእ ብሚኒስትሪ ጥዕና ዝሕበሩ ቅጥዕታትን ምትግባር ግዴታ ስለ ዝኾነ፣ ዝምልከቶም ትካላት ሰራሕተኛታትን ተገልገልትን ብጥብቂ ክኽተልዎ ይግባእ። 10፣ ምሉእነት ትግባረ ናይዚ መምርሒ እዚ ንምርግጋጽ፣ ኣብ ርእሲ እቲ ነፍሲ ወከፍ ዜጋን ስድራ ቤትን ዝገብርዎ ነፍሰ ግትኣት፣ ዞባዊ ምምሕዳራት፣ ሓይልታት ፖሊስን ጸጥታን፣ ከምኡውን በብከባቢኡ ዝቖማ ናይ ነበርቲ ኮሚቴታት ጥቡቕ ምክትታል ክገብሩ እዮም። ነዚ መምርሒ እዚ ዝጥሕሱ ዜጋታት ድማ ሕጋዊ ስጉምቲ ክውሰደሎም እዩ። 11፣ እዚ መምርሒ እዚ ካብ ሰሉስ ዕለት 22 ታሕሳስ ሰዓት 6 ናይ ንግሆ ጀሚሩ ይትግበር። ብመንጽር ኩነታትን ስግኣትን ለበዳ ኮሮና ቫይረስ በብእዋኑ ብደቂቕ እናተገምገመ ድማ ዘድሊ ምምሕያሻት ክግበረሉ እዩ። ዓወት ንሓፋሽ! ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ፣ 20 ታሕሳስ 2020። ኣብ ሰሜናውን ደቡባውን ሸነኽ ዞባ ሰሜናዊ ቀይሕ ባሕሪ ዝርከብ ሃገራዊ ሕሩም ሕዛእትታት ኣብ ጽቡቕ ኩነታት ከም ዝርከብ፣ ኩነታት እቲ ሃገራዊ ሕዛእትታት ንምግምጋም ብ18 ታሕሳስ ኣብ ዝተኻየደ ኣኼባ ተገሊጹ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ካፕቴን ጸሃየ ተኽለ ኣብ ዝሃቦ መግለጺ፣ ሃብቲ ገረብ ካብ ብርሰት ንምክልኻልን ዘይሕጋዊ ንጥፈታት ምፍሓም ንምግታእን ዝካየድ ዘሎ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ብምጥቃስ፣ ገረብ ክቖርጹ ዝተታሕዙ 136 ሰባትን ዘይሕጋዊ ፈሓምን ዕንጸይትን ዝጸዓና 116 መካይንን ሕጋዊ ስጉምቲ ከም እተወስዶም ሓቢሩ። ንተራ መደበራት ፈልሲ ጊንዳዕን ማይ ሓባርን ኣብ መደባት ምግራብ ብዝምልከት ድማ ካፕቴን ጸሃየ፣ ግቡእ ምምሕያሻት ስለ ዝተገብረን ዝምስገን ኣበርክቶ ይገብራ ከም ዘለዋ ብምጥቃስ፣ መደበራት ፈልሲ ንኡስ ዞባታት ኣፍዓበት፣ ባጽዕን ናቕፋን ንምምሕያሽ ይስራሕ ከም ዘሎ ኣብሪሁ። ቀረብ መተካእታ ጸዓት ከይተዋሕሰ ዕቃበ ኣግራብ ምሉእ ብምሉእ ክወሓስ ከም ዘይክእል ጠቒሱ ድማ፣ ዝምልከቶ ኣካል ቅልጡፍ ፍታሕ ከናዲ ጸዊዑ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮረኔል ክንፈ ሃብቶም ብወገኑ፣ ምዕቃብ ኣግራብ፣ ምስሳን እንስሳ ዘገዳምን ነቲ በዓል ስልጣን ጥራይ ዘይግደፍ ሓላፍነት ኩሉ ዜጋ ምዃኑ ብምብራህ፣ እቲ በዓል ስልጣን ንጥፈታቱ ብምስፋሕ ኣድማዒ ስራሕ ንኽዓምም ኣብ ምቋም ንቑጣታት፣ ምድልዳል ዓቕሚ ሰብ፣ ምምላእ መሳለጥያታት ከምኡውን ምውህሃድ መሻርኽቲ ኣካላት ይነጥፍ ከም ዘሎ ገሊጹ። ኣብ ዞባ ሰሜናዊ ቀይሕ ባሕሪ 107,000 ሄክታር ዝሽፍን ሃገራዊ ሕሩም ሕዛእትታት ክህሉ እንከሎ፣ እቲ 103,000 ሄክታር ካብኡ ኣብ ንኡስ ዞባ ጊንዳዕ ይርከብ። ኣብ ሕቡራት መንግስታት ኣሜሪካ 60 መንእሰያት ዝተሳተፍዎ መደብ ስልጠና ካድራት መንእሰያት ህግደፍ ካብ 5 ክሳብ 13 ታሕሳስ ብማንዛ ተኻይዱ። እቲ 12 ቀንዲ ኣርእስታት ዘጠቓለለ መደብ፣ ኣብ ንቕሓት ዝተመርኮሰ ውዳበ ዓቕሚ መንእሰያት ብምስሳን፣ ተራን ተሳትፎን ኣብ ወጻኢ ዝነብሩ መንእሰያት ኣብ ሃገራዊ መደባት ንምዕዛዝ ዝዓለመ እዩ። ኣብቲ ኣጋጣሚ፣ ኣብ ኩሉ መዳያዊ መስርሕ ህንጸት ሃገር ሞያዊ ኣበርክቶ መንእሰያት ኣብ ምብርባር ቁጠባዊ ልምዓት ኤርትራ፣ ምድልዳል ውዳበን ምጉስጓስን፣ ኣብ ወጻኢ ዝርከብ ሞያዊ ዓቕሚ ኤርትራ ዘተኮረ እዋናዊ ኣስተምህሮታት ቀሪቡን ሓባራዊ ዘተን ተኻይዱን። ኣብዚ ምስ ሚኒስትሪ ዜና ብምትሕብባር ዝተቓንዐ ስልጠና፣ ላዕለዎት ሰብ መዚ ህዝባዊ ግንባር ንዲሞክራስን ፍትሕን፣ ካብ ወጻኢ ጠቕሊሎም ዝኣተዉ ሞያውያን መንእሰያትን ካብ ኣስመራ፣ ከምኡውን ኣብ ኣሜሪካ ዝነብሩ መንእሰያት ሰፋሕቲ ኣስተምህሮታት ኣቕሪቦም። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ዘቕረቦ መዕጸዊ ቃል፣ ንተራን መስዋእትነትን ኤርትራዊ መንእሰይ ኣብ ምምጻእ ናጽነት፣ ምኽባር ሉዓላውነት፣ መደባት ዳግመ ህንጸትን ብምጥቃስ፣ ኣብዚ ሓድሽ መድረኽ እውን መንእሰያት ታሪኻውን ግድነታውን ሓላፍነት ስለ ዘለዎም፣ ብልዑል ንቕሓት፣ ድልዱል ውዳበን ካብኦም ዝሕተት ከም ዘማልኡ ዘጠራጥር ከም ዘየለ ኣረጋጊጹ። ኣብ ካናዳ ዝነብሩ ኤርትራውያን ማዕከን መኸተ ኮቪድ-19 ንምስሳን ልዕሊ 1 ሚልዮን ዶላር ካናዳ ከም ዘወፈዩ ቤት ጽሕፈት ህዝባውን ኮማውን ጉዳያት ኣፍሊጡ። እቲ ኣብ ወርሒ ሚያዝያ 2020 ዝተጀመረ ወፈያታት ፍርቂ ሚልዮን ዶላር ንምብጻሕ ዝዓለመ እኳ እንተነበረ፣ ዜጋታት ብዘርኣይዎ ንጡፍ ተሳትፎ ክሳብ ዕለተ 20 ታሕሳስ ብጠቕላላ 1,043,110 ዶላር ካናዳ ከም እተዋጽአ እቲ ሓበሬታ ብተወሳኺ ኣፍሊጡ። ብዘይካዚ ኣብ ውሽጢ ሃገር ኣባይቲ ዝውንኑ ነበርቲ ካናዳ ን54 ስድራ ቤታት ካብ 2 ወርሒ ክሳብ 1 ዓመት ሕድገት ክራይ ገይሮም። ዜና ወጻኢ። ኣብ ብሪጣንያ ተኸሲቱ ብሰንኪ ዘሎ ልዑል መጠን መልከፍቲ ኮሮና ቫይረስ ሓያሎ ሃገራት ኤሮጳ ናብታ ሃገር ዘካይድኦ በረራታት ክውንዝፍኦ ወሲነን። በዚ መሰረት ኢጣልያ፣ ጀርመን፣ ሆላንድ፣ ፈረንሳን ቤልጅየምን ዝርከበአን ካብ መዓልታት ክሳብ ዘይተወሰነ ግዜ ካብን ናብን ብሪጣንያ ዝግበር በረራታት ዘቋረጻ ሃገራት እየን። መንግስቲ ብሪጣንያ ብሰንኪ እቲ ልዑል መጠን መልከፍቲ ብኸፊል ኣፋኺስዎ ንዝጸንሐ ማሕበረ ቁጠባዊ እገዳታት ዳግማይ የጽንዖ ከም ዘሎ ይፍለጥ። ኣብታ ሃገር ጠቕላላ መጠን መልከፍቲ ኮሮና ቫይረስ ልዕሊ 2 ሚልዮን፣ ሞት ድማ ልዕሊ 67,000 ከም ዝበጽሐ እዩ ዝግለጽ። ብሪጣንያ ጥራይ ዘይኮነት ናህሪ መልከፍቲ ኮሮና ቫይረስ ዘሻቕለን ሓያሎ ሃገራት እገዳታት ናይ ምትራር ተመሳሳሊ ስጉምትታት ይወስዳ ምህላወን ይፍለጥ። ነቲ ለበዳ ንምግታእ ዝማዕበለ ክታበት ኣብ ዝተወሰነ ሃገራት ክወሃብ ጀሚሩ እኳ እንተሎ፣ ብሰፊሑ ተዘርጊሑ ኣብ ምግታእ እቲ ለበዳ ርኡይ ውጽኢት ክሳብ ዘምጽእ ግዜ ክወስድ ከም ዝኽእል ክኢላታት ይሕብሩ። ኮሮና ቫይረስ ክላባዕ ካብ ዝጅምር ድሮ ዓመቱ ኣቑጺሩ ከም ዘሎ ጸብጻባት ይጠቕሱ። ባይቶ ኣሜሪካ ብሰንኪ ኮሮና ቫይረስ ንዝተሃስየ ማሕበረ ቁጠባዊ መዳያት ዝውዕል ኣስታት 900 ቢልዮን ዶላር ክስልዕ ወሲኑ። ዝበዝሐ ክፋል እቲ ባጀት ብሰንኪ እቲ ለበዳ ኣብ ጥፈሻ ወዲቐን ዘለዋ ትካላት ብመልክዕ ደገፍን ልቓሕን ክወሃብ ምዃኑ ሰብ መዚ ኣሜሪካ ሓቢሮም። ብዘይካዚ ኣብ ከቢድ ቁጠባዊ ጸገማት ወዲቖም ዘለዉ ዜጋታት ኣሜሪካ ተረባሕቲ ናይዚ ሓድሽ ባጀት ክኾኑ እዮም። ይኹን እምበር እዚ ባጀት ምስቲ ኣብ ኣሜሪካ ተኸሲቱ ዘሎ ማሕበረ ቁጠባዊ ጸገማት ክነጻጸር እንከሎ ገና ኣኻሊ ከም ዘይኮነ ክኢላታት ይገልጹ ኣለዉ። ኣብ ኣሜሪካ መጠን ሽቕለት ኣልቦነት ኣብዚ ዓመት እዚ 6.7 ሚእታዊት በጺሑ ከም ዘሎ እዮም ጸብጻባት ዝጠቕሱ። ለበዳ ኮሮና ቫይረስ ኲነቲ ሰብኣዊ ክሳራታቱ ኣብ ቁጠባ ዓለም ፈጢርዎ ዘሎ ጸገማት ኣብ ዝሓለፈ 70 ዓመታት ዝዓበየ ከም ዝኾነ ጸብጻባት ይሕብሩ። መንግስቲ ጃፓን ንዓመተ 2021 ኣስታት 68 ቢልዮን ዶላር ንምክልኻል ሰሊዑ። እዚ ናይ 2021 ባጀት ምስ ናይ 2020 ባጀት ምክልኻል ክነጻጸር እንከሎ ብ1.1 ሚእታዊት ከም ዝወሰኸ እዮም ጸብጻባት ናይታ ሃገር ዝጠቕሱ። ዕላማ እዚ ናይ ምውሳኽ ባጀት ዘመናውን ናይ ውግእ ነፈርቲ ከምኡ እውን ዝተራቐቐ ሚሳይላት ብምሽማት ወታደራዊ ዓቕሚ ሃገሩ ንምድንፋዕ ምዃኑ ሚኒስትሪ ምክልኻል ጃፓን ገሊጹ። እቲ ባጀት ካብ ወርሒ ሚያዝያ 2021 ኣብ ግብሪ ከም ዝውዕል እቲ ሚኒስትሪ ብተወሳኺ ኣፍሊጡ ኣሎ። ጃፓን ሎሚ ንታሽዓይ ተኸታታሊ ዓመት ኣብ ባጀት ምክልኻል ወሰኽ ከም ዝገበረት ጸብጻባት የረድኡ። ቻይና ነፈርቲ እትስከም ዓርሞሽሽ መርከብ ውግእ ናብ ባሕሪ ደቡብ ቻይና ከም ዝለኣኸት ኣፍሊጣ። እቲ ተልእኾ ኣካል ናይቲ ቻይና ዓመታዊ ኣብቲ ማያዊ ኣካላ እተካይዶ ልምምድ ምዃኑ ሚኒስትሪ ጉዳያት ወጻኢ እታ ሃገር ሓቢሩ። ቻይና ነቲ ወታደራዊ ተልእኾ ተካይዶ ዘላ ኣካል ሉዓላዊ ግዝኣት ምስ ዝኾነት ደሴት ታይዋን ዝጸንሓ ምትፍናን ከሪሩ ኣብ ዘለወሉ እዋን እዩ። ደሴት ታይዋን ኣቐዲማ ምንቅስቓስ መራኽብ ውግእ ቻይና ንምክትታል ዝዓለማ መራኽብ ናብቲ ከባቢ ከም ዘዋፈረት ይዝከር። በዚ ድማ ጸጥታዊ ኩነታት ናይቲ ከባቢ ብኣሉታ ክጽሎ ከም ዝኽእል ወታደራውያን ተንተንቲ ይእምቱ። ኣሜሪካ ንቁጠባውን ንግዳውን ስርዓት ኣብ ሓደጋ ዘእቱ ስጉምትታት ካብ ምውሳድ ክትቁጠብ መንግስቲ ቻይና ጸዊዑ። መንግስቲ ቻይና ንጻውዒት እዚ ዘቕረበ ኣሜሪካ ንዓሰርተታት ተወሰኽቲ ኩባንያታት ቻይና ኣብ ጸሊም መዝገብ ከም ዘስፈረተን ድሕሪ ምቅልሑ እዩ። ሃገሩ ረብሓታታ ንምሕላው ተመጣጣኒ ዝበለቶ ስጉምቲ ከም እትወስድ ዝጠቐሰ ሚኒስትሪ ጉዳያት ወጻኢ ቻይና፣ ንግዳዊ ዘይምቅዳው ክልቲአን ሃገራት ካልእ ኣንፈት ክሕዝ ከም ዝኽእል ኣጠንቂቑ። ኣሜሪካ ኣቐዲማ ብርክት ዝበላ ኩባንያታት ቻይና ኣብ ጸሊም መዝገብ ከም ዘስፈረተን ዝሕብሩ ጸብጻባት፣ ቻይና ነቲ ስጉምቲ ብትሪ ከም ዝተቓወመቶ የረድኡ። ክልቲአን ሃገራት ካብ 2019 ንደሓር ኣብ ንሓድሕደን ናይ ቢልዮናት ዶላራት ወሰኽ ቀረጽ ከም ዝወሰና ይዝከር። ከም ሳዕቤኑ ድማ ቁጠባውን ዲፕሎማስያውን ዝምድናታት ልዕሊ ዝኾነ ካልእ እዋን ከም ዝሻሕከረ ይግለጽ።